መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ድሕሪ እዚ ሓደጋ ኣብ ቢለፌልድ ዝተፈጸመ ብመሓመድ ኤም ንሓሙሽተ መንእሰያት ጀርመን ዝጎድአ ቀልጢፉ ምርካቦም፣ ሕጂ ከኣ ናይ ሓድሽ ክትዕ ኣሎ ማለት እዩ። እዚ ክትዕ ከኣ እንታይ እዩ? ሸሞንተ ዝተፈላለየ ኣይደንቲቲ ከም ዝነበሮ ረኺቦም። እዚ ከኣኒ ይፍትሽዎ ኣለዉ። ቅድሚ ሕጂ ኣብ ዝተፈላለየ ሃገር ኣብ ኤውሮጳ እዩ ነይሩ። ብቸሸን እዩ ናብ ጀርመን ኣትዩ። ከባቢ ዓመት ጥራይ ገይሩ ኣብ ጀርመን። ሕጂ ግን ይፍትሽዎ ኣለዉ። ከምኡ ምስ ተረድኦም ዝተፈላለየ ኣይደንቲቲ ከም ዘለዎ፣ ገንዘብ ከ ካብ መንግስቲ በዚ ዝተፈላለየ ኣይደንቲቲ ይቕበል ነይሩ ድዩ ኣይቅበል ነይሩ ኢሎም ይካትዑ ኣለዉ። እዚ ከዓ መሊሱ ካልኣይ ስንባደ ገይርሎም ኣሎ። ኣብ ብዝሒ ኣብ ጋዜጣ ድዩ ኣብ ሚድያ ትሰምዖ ኣለኻ ማለት እዩ። መሓሙድ ኤም ምስ መጸ ወዲ ሱርያ ኢዱ ኢዱ ሂቡ፣ ሽዑኡ ግን ነጺጎሞ እዮም ነይሮም። ምስ ነጸግዎ ግን ኣይወጸን ካብዚ ዓዲ፣ ገና ከኣ ይተርፍ ነይሩ። እዚ መወዳእታ ቅድሚ እቲ ሓደጋ ምፍጻሙ ከኣኒ እንዳ ዘመዱ እዩ ነይሩ ማለት እዩ፣ ኣብ ከባቢ ቢለፌልድ እንዳ ዘመዱ ነይሩ ማለት እዩ። ካብኡ እዩ ተፈጺሙ እቲ ጉዳይ። ስለዚ ሕጂ ያ ኩሉ ይፍትሽዎ ኣለዉ። ከመይ ገይሩ ክኣቱ ክኢሉ፣ ከመይ ገይሩ ብዝተፈላለየ ሽም ከተመዝጊቡ ኣሎ፣ ኣብ ዝተፈላለየ ዳትን ባንክን ረኺቦሞ ማለት እዩ፣ ዝተመዝገበሉ ኣብቲ ሲስተም ማለት እዩ፣ ዝተፈላለየ ሲስተም። ሕጂ እንታይ እዮም ሓሲቦም ዘለዉ? እቲ ሲስተም መሊስና ክነመሓይሾ ኣለና፣ ከምዚኢታት ክፍጸም የብሉን። እቲኦም ዝተፈላለዩ ትካላት ናይ መንግስቲ ከዓ ነንሕዶም ዝያዳ እቲ ዳታ ክለዋወጡ ኣለዎም ማለት እዩ። ብርከ ኣብቲ ኣይደንቲቲ ምቕያሩ ሽሙ ጥራይ ዘይኮነስኒ ዕለት ዝተወለደሉ ኩሉ ነንበይኑ ማለት እዩ። ሕጂ ኣብቲ ካልእ ጸገም ዘሎ ከዓኒ ናይ ፓስፖርት ናይ ሱርያ እንድሕር ደሊኻ ኣብ ጸሊም ማርኬት ዕዳጋ ማለት እዩ ብ900 ብቐሊሉ ረኺብካ ድላይካ ክተመዝግብ ትኽእል ኢኻ። ድላይካ ሽም ክተመዝግብ፣ ዕለት ዝተወለድካሉ፣ ዓመተ ምህረት ዝተወለድካሉ። ስለዚ እዚ ኸማን ዓቢ ቸሌንጅ ማለት እዩ ንዕኦም። ከመይ ጌርና እዚኢታት ክንቅንሶ ንኽእል ወይ ኣቐዲምና ክንረኽቦ። እዚ ናይ ሶሊንግን፣ ኣብ ሶሊንግን ዝተፈጸመ ሓደጋ ኸማን ንዕኡ ኸማን ከባቢ 20 ኣይደንቲቲ ማለትስ መንነት እዩ ነይርዎ፣ ዝተፈላለየ መንነት እዩ ነይርዎ። እሱ ኸማን ብሕጂ ገና ኣብ ክትዕ እዩ ዘሎ። ኣብ ዝቐረባ ግዜ ቤት ፍርዲ ቆጸራ ኣለዎ ንዕኡ ማለት እዩ። ስለዚ እቲ ቀንዲ እቲ ሕግታት ኣብዚ ኸማን እንታይ ክንገብር ንኽእል ይብሉ ኣለዉ። ካብ ቀደሙ ሕግታት ኣሎ እንድዩ። እቲ ኣይደንቲቲ ናትካ እንድሕር ልክዕ ዘነገርካዮም ሓሶት እንድሕር ኮይኑ መቕጻዕቲ ኣለዎ። እዚ ካብ ቀደሙ እዩ፣ ሕጂ ይኮነን። ግን ከመይ ጌርና ቀልጢፍና ክንረኽቦ ንኽእል? ካብ ኩሉ ከዓ እንታይ እዮም ከዓ ዘይደለዩ? ያ፣ ኣብ ዝተፈላለየ ቦታ ከዓኒ ናይ መንግስቲ ገንዘብ ከይትወስድ። ግን ኣብ ናይ እዚ መሓመድ ኤም ኣይተፈለጠን ኣሎ፣ ገና ኣብ ምርመራ እዩ ዘሎ። ስለዚ ብዙሕ ክትብል ኣይትኽእልን ኢኻ። ብሓጺሩ ክብለኩም ዝደሊ ግን ሕጂ እዚኣ ሰሙን እዚኣ ኸማን ካብ ቀዳም እቲ ናይ ቢለፌልድ ዝተፈጸመ ወይ ናይ በርሊን ናይ ዝተፈላለየ ቦታ ናይ ሃለ ኣብቲ ካልእ ቪድዮ ዝነገርኩኹም፣ ሕጂ እዚኣ ሰሙን እዚኣ ኸማን ከምኡ ዝተፈላለየ ቦታ ተፈጺሙ ኣሎ። ሕጂ ሎሚ ምሸት ከማን ኣብ ሃምቡርግ ግላይስ 13 ናብ ብሬመን ትኸደሉ ባቡር ዝጽበዩ ዝነበሩ ሰባት ኣብኡ ሓንቲ ሰበይቲ ን12 ሰባት ጎዲኣ ኣላ። ገና ኸማን ገሊኦም ኣብ ሆስፒታል ኣለዉ፣ ከቢድ ተጎዲኦም ኣለዉ። ከምኡ ከዓ ካልእ ዝተፈጸመ ኣሎ፣ ንበይኑ ኣብ ካልእ ቪድዮ ክነግረኩም ይኸውን እየ። ብሓጺሩ እዚኢታት መሊሱ እዩ ዘሕርቖም ዘሎ ነዚኦም ደቂ ዓዲ፣ ይስምዖም እዩ። ያ፣ ክስታይ ከዓኒ ሕጂ ብኸምኡ ከዓኒ ከምቲ ዝበልኩኹም ኣብ በርሊን ዓቢ ዴሞንስትሬሽን ኣሎ ዕለት 24 ወርሒ 5፣ ጽባሕ ማለት እዩ። ስለዚ ኣብ ከምኡታት ከዓ ክንጥንቀቕ ኣለና። ካብቲ ከባቢ ተኸወልና ይሓይሽ። ብሰላም ተጀሚሩ ብሰላም ክውዳእ ተስፋ ይገብር። ግን እዚ ከምዚ ኢታት ነቲ ወዲ ዓዲ ከዓ መሊሱ ይሕርቆ እዩ ዘሎ። ድማ ከዓ መሊሱ ያ ክስታይ ጽልኢ ከፍጥር ይኽእል እዩ። ስለዚ ኣብ ከምዚ ክንጥንቀቕ ኣለና ክብለኩም ይደሊ። ኤንድ ክርድኣና ከዓ ነቲ ኩነታት ናይዚ ዓዲ ዘለናዮ ከመይ ኣሎ፣ ብርከ ዳርጋ መዓልታዊ እዩ ገለ ዝፍጸም። ስታቲስቲክ ወፂኡ ኣሎ፣ ኣብ መዓልቲ ሰለስተ ፖሊስ ብከምኡታት ኣታክ ኣብ መዓልታዊ ማለት እዩ ዝጉድኡ ኣለዉ። ተረዲኹምኒ? ኩሉ ኣብ ጋዜጣ ይወፅእ ከዓ ማለት ኣይኮነን። ኣብ ዝተፈላለየ ከተማ ግን ክሳብ ሰለስተ ፖሊስ ኣብ መዓልቲ ይጉድኡ። ብጠቕላላ ከዓ 30 ግዜ ኣብ መዓልቲ ብስታቲስቲክ ማለት እዩ ብካራ ዝኾነ ሓደጋታት ይፍጸም ኣሎ። ከምዚ ከዓ ተራእዩ ኣይፈልጥን እዩ። እቲ ስታቲስቲክ ከዓ ጸጸኒሖም እዮም ዘርእይዎ ዘለዉ። እቲ ካልእ ሎሚ ቅነ ዝተፈጸመ ንበይኑ ኣብ ካልእ ቪድዮ ክነግረኩም ክፍትን እየ። ጥራይ እዚኣ መሊሰ ክነግረኩም ይደሊ። ብርክ ናይ ቤርሊን ከ ኣብቲ ሓደ ኣብ መወዳእታ ስለ ዝነገርኳ ኩላትኩም ኣይሰማዕኹሞ እንትኾኑ የቐኒየለይ። ክሳብ መጻኢ ባይ።